حدا سب ادميو جانا خوينو ويكاني ادميو تحتي 45 خوينو تقرو بيناي مخنيات كنا قاقلن كملتن يخل نازيخا مفتحيون حكمنو تايو ناي حدا تو يسب تقري ادميو خود خلو بالو ينقاقل كابل لي حدا تو يسب بب مالتو كاسلسا اسكا تيسا ازخونو تقرو زلالاتات ادميو موديو بالو ميرقفو كابلك زحلفه ناي تقرو من نقال محلاون مفلات ابي اصابتن تقامي اصابتن طراي بمطقا بግምት ካብ ኢስራስ ከአሱል ሳዝኾኑ ናይ ጨጉሩ ዘለላታት በመሐዝ መጠነኛ ብዙኾነ ኃይሊ ምስሃብ እዚ ብዙኾነሉ ግዜ በአጻበቲ ካብ ዝተሓዙ ናይ ጨጉሩ ዘለላታት እዚ ማለት ካኒ ንምሳሌኡ ኢስራ ናይ ጨጉሩ ዘለላታት ሂዝኩም ክልቲኡ ካኡን ላአሊን ተተነዒሉ ጥוי ዘይኮነ ናይ ጨጉሩ ምንቃል ምሕላው የመላኽት ጥוי ዘይኮነ ናይ ጨጉሩ ምንቃል ብዙሕ ምክንያታት አለው ንኣብነት ናይ ምግቢ ሕጽረት ብፍላይ ድማኒ ናይ ቪታሚን B7 ቪታሚን D ከምኡውን ናይ ዝንክ ሕጽረት ተሐልዩ ምስቲ ጨጉርቲ ዘይኸይድ ምስ አይነቱ ሓቢሩ ዘይኸይድ ዘይሰማማውን ደረጃኡ ዘይሐለውን ሳሙናን ቅብአትን ምጥቃም ናይ ደም ዋሕዲ ድህሪ ወሊድ ናብ ልዕሊ ርእሲ ሽክና ዝበጽሑ ኢንፌክሽናት ፈንገስን ባክቴሪያን ምምላጥን ናብ ልዕሊ ርእሲ ሽክና ዝበጽሑ ተፈላለዩ ናይ ኦርበት ህማማት ቀንዲ ናይ ጨጉሪ ምምላጥን ምንቅቃልን ምክንያታት እዮም ናይ ጨጉሪ ምምላጥን ምንቅቃልን ንምህካ መጀመሪያ መንስኤኡ ምፍላጥ ናይ ግድን እዩ ምክንያቱ ወይን ድማኒ መንስኤኡ ምስተፈለጠ ብዝልከይ ብዝውሓጥ ከምኡውን ብመርፍእ ብዝተዘጋጀው ተፈላለዩ ፎስታት ጨጉሪ ናብ ዝነበረሉ ክምለስ ይግበር በመጨረሻ ኣብዚ ቪዲዮ እዚ ሕቶ ርኢቶን ከምኡውን ምስጥና ዝተተሓዙ ዝተፈላለዩ አይነት ዝኾነ አይነት ሕቶን ተሐሊኩም ኣብ ኮሜንት ሴክሽን አቀምጡልኝ ነዚ ቪዲዮ እዚ እንተፈቲኹሞ ኮፒ ሊንክ ሼር ላይክ ምግባር አይትረሱ ብሩኽ ምሽት